أو هيوتك حدث بزعب حسابك سمعت كانوا سنتات كان كواخن لعلى أبي حيل كم زلوا تسمعك كده يفلت نسخة فصم كيف كان كي تردأ كان كل ما علتوا سنتات كان بتنساتهم زلوا اليوم مجد تراي كم صغير يدور خايب إذا جرب نجرجن إذا كل خون كله نسخة نعم كم حدث صبغ زمن الكا فليات فتو تخاويد ما مسام تخاجر كأحد تحسبه إذا زخون اللي مستراو مغنيات موزحت أسد إذا عبا أزم صورات حقتها عمره سلا زي فلتي عمرنا نبي نقارب نمقصارن كفوت زخون اللي دخماتات هلوه مثال الكسبات تكرات بوليتيكنياتات نارسيستات كومودما سواء بحري مسردو الكسبات نعم خاب زي جمد مأسار نمقصارن زوتو ومسنا عمره مسارحتات يو أبزي فيديو زي كابزي مديناتاتك كسامع التور سرحكا سبات نعخان متبار نمقصارن نتقاملهم حموشتا عبيت دارك سايكولوجي انسايتس ويدما نايس علما سايكولوجي مشترات بزرزر كنقلص إنا እዞም ምስጢራት እዚኦም ምፍላጥካ ካብ መታለልቲ ሰባት ርእስኻን ኣእምሮኻን ንምክልኻል ጥራይ ዘይኮነ ኣብ ዝኾነ ዕላል ወይ ድማ ዝምድና ናይ ላዕለዋይነት ኢድ ክህልወካ ሓይሊ ይህበካ ካብዞም 5 ስልትታት እቲ ሳልሳይ ስልቲ ፍጹም ሓያልን ንነብስኻ ክትጠራጠሩ ዝገብርን ስለ ዝኾነ ሓንቲ ካልኢት እኳ ከይዘለልካ ክሳብ መወዳእታ ተኸታተል ቅድሚ ናብ ተቐደመ ምስጢር ምእታውና ግን ነዚ ቻናል ሰብስክራይብ ጌርካ ናይ ደወል ምልክት ብምስቃት ስድራቤት እዚ ፍልጠት እዚ ይኩን ሕጂ ናብቶም 5 ጸለምቲ ምስጢራት ዝበልናዮም ክንሰግር እቲ ቀዳማይ ምስጢር ላቭ ቦሚንግ ወይ ድማ ብፍቅሪ ምንፋሕ ይበሃል መታለልቲ ሰባት ኣብ መጀመርታ ርክብኩም ዶም ዘይብሉ ፍቅሪ ዓብይን ዘይልሙድና ኣዳም ፍሉይ ቆላሕታን የውርድልካ ንስኻ ኣብዚ ዓለም ሓደ ብጣዕሚ ክቡር ፍሉይን መተካእታ ዘይብሉን ሰብ ከም ዝኾንካ ንክሰማዓካ ይገብሩ ሰዓታት ብቴሌፎን ይዛረቡኻ ኣብ ሓፂር ግዜ ካብ ህይወተይ ንላዕሊ ፈትወካ ይብሉኻ ኩሉ ግዜ ናይ ፍቅሪ መልእኽቲ ይሰዱልካ ህያባት እውን ይህቡኻ ንስኻ ድማ ኣብ መወዳእታ እቲ ትኽክለኛ ሰብ ረኺበ ኢልካ ክትሓስብ ትጅምር እቲ ስውር ስነ ኣእምሮዊ ዕላማ ግን እዚ እዩ እዚ ንኣዳን ፍቅርን እዚ ንዓኻ ካብ ልቢ ኣኽቢሮም ዘይኮነስ ኣእምሮኻ ብዶፓሚን ማለት እቲ ናይ ሕጉስን ዕግበትን ስምዒት ዘምጽእ ሆርሞን ንኽሰክርን ሙሉእ ብሙሉእ ኣብ ኣቶም ራይ ከም እትምርኮስ ንምግባርን እዩ ኣእምሮኻ ብስምዒት ክሰክር ከሎ ድማ ርትዓዊ ሓሳባት ይጠፍእ ንቕሓቱ ይዓኑ ሓንሳብ ሙሉእ እምነትካን ስምዒትካን ምስ ረኸቡ ድማ እቲ ዝህቡኻ ዝነበሩ ፍቕሪ ቆላሕታን ናዕዳን ድንገት ከልኪሎም ስምዒትካን ኣተሓሳስባኻን ይቆጻጸርዎ ብዘይ ዝኾነ ምኽንያት ርሕቐት ይፈጥሩ መልእኽቲ ኣይምልሱን ንስኻ ድማ እንታይ ኣቢሰ ስለምንታይ ተቐይሩ ኣነ ዶ ተገይጋገይረ ኢልካ ትጭነቕ እሞ ነታ ኣብ መጀመርታ ዝነበረ መዓር ዝመሰለ ፍቕሪ ንምምላስ ስምዒትካን ክብረትካን ኣሕሊፍካ ትህቦም ንሳቶም ዝበለኻ ኩሉ ክትገብር ድማ ትግደድ ካልኣይ ምስጢር ስካርሲቲ ፕሪንሲፕል ወይ ድማ ሕፅረት ምፍጣር እዩ እዚ ዓብዪ ሕጊ ኣእምሮ እዩ ሰባት ሓደ ነገር ብበዝሒ ክረኽቡ ከለዉ ዋግኡ የውርድዎ ነገር ግን ሓደ ነገር ክስኡን ከለዉ ወይ ድማ ካብ ኢዶም ክጠፍኣሎም ክሓስቡ ከለዉ ዋግኡ ኣብ ቅድሚኦም ብዕፅፊ ይውስኽ መታለልቲ ሰባት ነዚ ሕጊ ኣእምሮ ብምጥቃም ፀወታ ምስሳንን መጥፋእን ወይ ድማ ብእንግሊዝኛ ሆት ኤንድ ኮልድ ዝበሃል ፀወታ ይፃወቱ እዚ ማለት ሎሚ መልእኽቲ ቀልጢፎም ይምልሱልካ ፍሽኽትኦም መወዳእታ ይብሉን ንስኻ እቲ ዝበለፀ መሓዛይ ኢኻ ይብሉኻ ጽባሕ ግን ንሙሉእ መዓልቲ ይጠፉ ምስ ሓተትካዮም ብሓፂር ቃላት ይምልሱልካ ድራሾም ድማ ይጠፍኡ እዚ ስልቲ እዚ ንኣእምሮኻ ቀጻሊ ብዛዕባኦም ጥራይ ከም ዝሓስብን ዋግኦም ኣብ ቅድሚኻ ሰማይ ንኽዓርግን ይገብር ኣእምሮኻ ስለምንታይ እዮም ርሒቖም እንታይ ክገብር ኣለኒ ኢሉ ቀጻሊ ኣብ ምስራሕ ይርከብ ሓደ ነገር ክትስእሎ ከም ዘለካ ስምዒት ክሓድረካ ከሎ ነቲ ሰብ ንምዕቃብ ክትብል ውሳነኻን ናይ ነብሲ ምትእምማን ዓቕምኻን ሙሉእ ብሙሉእ ኣብ ኢዶም ተእትዎ ሳልሳይ ምስጢር እቲ ዝኸፍአን ዝሓሰምን ጋዝላይቲንግ ወይ ድማ ሓቅነት ምሕሳም ይበሃል እዚ ሙሉእ ብሙሉእ ንኣእምሮ ናይ ምስባርን ሰብ ኣብ ገዛእ ርእሱ ጽላለ ከም ዘለዎ ንኽእምን ዝገብርሉ ናይ ጥልመት ስልቲ እዩ
መታለልቲ ሰባት ንስኻ ብዓይንኻ ዝረኣኻዮን ብእዝንኻ ዝሰማዕኻዮን ንጹር ሓቂ ከም ዘይነበረ ገይሩ ብትብዓት ክነግረካ ከሎ እዩ። ንኣብነት ሓደ መሓዛኻ ወይ መጻምድትኻ ምስ ካልእ ሰብ ብስውር ክጻወት ክሓሜካ ወይ ድማ ክካሓደካ ከሎ ብዓይንኻ ርኢኻዮ ንበል። መርቱዕ ሒዝካ ከድካ ድማ ስለምንታይ ከምዚ ጌርካ ኢልካ ክትሓቶ ከለኻ ግን እቲ መታለሊ ሰብ ፍጹም ኣይስንብድን፣ ኣይኣምንን። ኣብ ክንድኡ ብትብዓት ዓይንኻ ክጥምት ከሎ ከምዚ ይብለካ፣ ኣውዲኻ ክትዓልም ዲኻ ጸኒሕኻ ወይ ድማ እዚ ናይ ቅንዕ ሕማምካ ርእሳ ዘዊርካ ኣሎ እምበር ከምኡ ዝበሃል ነገር ፍጹም የለን፣ ንስኻ ኩሉ ግዜ ነገር ክትፈጥር ጥራይ ኢኻ ትጽዕር ይብለካ። ኣብዚ ግዜ እዚ እቲ መታለሊ ሰብ ነቲ በደሉ ናብ ናትካ ናይ እምሮ ጸገም ክቕይሮ ይፍትን። እዚ ስልቲ እዚ ቀጻሊ ክደጋገም ከሎ ኣእምሮኻ ኣብ ናቱ ናይ ምርኣይን ምዝካርን ዓቕሚ ጥርጣሬ ይበጽሖ። ሓቂ ምናልባት ኣነ እየ ተጋጊ ዘለኹ ቢገጋ ርኤ ክኸውን ክእል እየ ኢልካ ንርእስኻ ክትወቅስ ትጅምር። ሓንሳብ ኣብ ገዛእ ርእስኻ ዘለካ እምነት ምስኣንካ ድማ ንሳቶም ዝነግሩኻ ሓሶት ኩሉ ከም ናይ ህይወትካ ሓቂ ክትቀበሎ ትግደድ። ሙሉእ ቁፅፅር ኣእምሮኻ ድማ ኣብ ኢዶም ይወድቕ። ራብዓይ ምስጢር ትራንጉሌሽን ወይ ድማ ሰለስተ ኣውፀውታ እዩ። መታለልቲ ሰባት ክልተ ንጹሃት ሰባት ብኸመይ ንኽጻልኡን ሓንቲ ንሓንቲ ክጠራጠሩን ከም ዘለዎም ዝጥቀምሉ ናይ ክፍኣት ስልቲ እዩ። ኣብ መንጎኻን ኣብ መንጎ ሓደ ካልእ ሳልሳይ ሰብን ዘይነበረ ጥርጣርን ቅንዕን ይፈጥሩ። ንኣብነት ናባኻ መጺኦም እቲ ሰብ ብዛዕባኻ ሕማቕ ይዛረቦ ነይሩ፣ ኣነ ግን ተጠቢቐልካ ይብሉኻ። ነገር ግን እቲ ካልእ ሰብ ፍጹም ከምኡ ኣይበለን። ወይ ድማ ቀጻሊ ኣብ ቅድሜኻ እቲ ቀዳማይ መሓዛይ እኮ ከምዚ ዝበለ ንፉዕን እሙንን እዩ ኢሎም ናዕዳ ይውርድሉ። እዚ ዝገብርሉ ምኽንያት ንዓኻ ንኽትነዓቕ፣ ንዓኻ ንኽትቀንዕ፣ ንሳታቶም ንዓኣቶም ንምሕጓስ ድማ ዝያዳ ክትስዕርን ክትወዳደርን ንምግባር እዩ። እዚ ስልቲ እዚ ቆላሕታኻን ሓይልኻን ኣብኣቶም ጥራይ ንክኸውን ይገብሮ። ንስኻ ነቲ ካልእ ሰብ እንዳኣሳሲርኩም ነቲ መታለሊ ንኸይትቃወምዎ ኣብ ክንድኡ ክልቲኹም ንዕኡ ንምሕጓስ ትወዳደሩ። እዚ ማለት ንሱ ዳኛ ኮይኑ ንዓኻ ይውስነካ ማለት እዩ። እቲ ሓምሻይ ናይ መወዳእታን ምስጢር ድማ ሳይለንት ትሪትመንት ወይ ሰቕታ ከም መቕጻዕቲ ምጥቃም እዩ። እዚ ንስኻ ክትጭነቕን እንታይ ኣቢሰ ኢልካ ብናይ ገበን ስምዒት ክትሳቐን ዝጥቀሙሉ ዓብዪ ናይ ስነ ኣእምሮዊ ጭካነ ስልቲ እዩ። መታለልቲ ሰባት ሓሳቦም ክትቅበል እንተዘይደሊኻ ወይ ዶብ ክትንብር እንተፈቲንካ ንዓኻ ድንገት ስቕታ ይመርፁ። ደው ኢልካ ኣይምልሱን፣ መልእኽቲ ጽሒፍካ ርኦም ስቕ ይብሉ። ኣብ ቅድሜኻ ኮይኖም ከም ዘየለኻ ገይሮም ይሓልፉኻ። እቲ ስቕታ ዝፈጥሮ ናይ ጭንቀት ባዶነት ንምምላእ ክትብል በጃኻ ይቕረታ ግበረለይ፣ ንስኻ ዝበልካዮ ይኹን ኢልካ ብነብስኻ ክትንበርክኽ ትግደድ። እዚ ስልቲ እዚ እቲ መታለሊ ሰብ ካብ ዝኾነ በደል ነፃ ኮይኑ ንዓኻ ጥራይ ገበነኛ ክገብረካ ዝጥቀመሉ ሓደገኛ መሳርሒ እዩ። ክቡራት ተኸታተልቲ፣ እዞም ሕጂ ብዝርዝር ዝረኣናዮም 5 ናይ ጸልማት ሳይኮሎጂ ምስጢራት ማለት ላቭ ቦሚንግ፣ ስካርሲቲ ፕሪንሲፕል፣ ጋዝላይቲንግ፣ ትራያንጉሌሽን ከምኡውን ሳይለንት ትሪትመንት ንቡራት ናይ ፍቕሪ ወይ ናይ ዕርክነት መግለጽታት ኣይኮኑን። እዚኦምስ መታለልቲ ሰባት ንዓኻ ብስምዒት ኣሲሮም ናይ ነፍሲ ምትእምማን ዓቕምኻ ሰቢሮም ሙሉእ ብምሉእ ባርያ ናይቶም ንሳቶም ዝደልይዎ ውሳነታት ንምግባር ዝጥቀሙሎም ሓደገኛታት ስነ ኣእምሮ መሳርሕታት እዮም። ካብዚ ቪድዮ እዚ ሎሚ ክትጭብጦ ዘለካ ዓብዪ ቁም ነገር እንተሃልዩ ስምዒትካ ተቆጻጺርካ ካብ ኢድካ ንኸይትወፅእ ንቕሓት ምምዕባል ዝብል እዩ። ሓደ ሰብ ነዞም ስልትታት እዚኦም ኣንጻርካ ክጥቀመሎም ከሎ ብንጹር ክትነቕሓሉ እንተጀሚርካ እቲ ንዓኻ ንምቁጻር ዝነበሮ ምስጢራዊ ሓይሊ ብኡ ንብኡ ባዶ ይኸውን። ምክንያቱ እቲ ዝዓበይ መከላኸሊ ናይ ኣእምሮ ቁፅፅር ንቕሓትን ፍልጠትን ጥራይ እዩ። ሕጂ እሞ ካብዚ ፍልጠት እዚ ተበጊስካ ኣብ ህይወትካ ክትወስዶም ዘለካ 3 ህፁታት ስጉምትታት እንታይ እዩ? ተቐዳማይ ስጉምቲ ኣብ ዝምድናታትካ ድንገታዊ ናይ ፍቕሪ ውሕጅ ወይ ድማ ድንገታዊ ስቕታ ክጋጥመካ ከሎ ብስምዒት ቅድሚ ምጭናቕካ ደው ኢልካ ነቲ ኩነታት ብርትዓዊ ኣእምሮ ተዓዘቦ። እቲ ካልኣይ ሓደ ሰብ ሓቅነትካ ክካሓደካ እንተፈቲኑ ኣብ ገዛእ ርእስኻ ዘለካ እምነት ኣይትጥፍእ።
مرتعتات كان زرع خي حق نحس كاتنا سالساي سقمت دما أزم صوتات تزيهم كتصال لزدقاقو من تخينهم اتساب متال المخان ترديخا ننمسخاني مكل خال دروت النات ويرح قد فتر حجي اتزعبي حتو نواخا كملصو كاوزم حموش سنة يسألمات سايكولوجي حقتات أو هيوتك بزيادة زدقات مكا ويدما زيادة زفرحك أيناي حدا كابتن فوتوتخا ويمتصامتخا كم زعينت ناي مقصار صوتات تصاويت الكاي فلترو منالبات غازلايتين كتطقمو حقنتك كم تطراطر غيركا فلت ويس بسايلنت تريتمنت الساقي كاي فلت قلتو كاينكا بزعبا زلكا تمكرو حساوي وزرزر تاريخ أب تحت كومنت صحفلي نفس وقفكم كومنت كم زنبوبن ملاش كم زهبولن قالعتو إذا قبروا مخنيات أبز channel زي حسابنا حساب كنلاوطن حويرنا كنوقعن سلالدلي بتوسخون أب تحت المصحفكا ካልኦት ሰባት ታሪክ አንቢቦም ካብ ተመሳሳሊ መጻወርያታት ንኽድሕኑ ዓብይ ሓገዝ ትገብር ኣለኻ ማለት እዩ። ነዚ ቪድዮ እዚ እንተፈቲኻዮ ሓደ ሓድሽ ፍልጠት እውን እንተወሲኹልካ ነቲ ናይ ዩቲዩብ ኣልጎሪዝም ንምሕጋዝን እዚ ቪድዮ እዚ ናብ ብዙሓት ሰባት ንኽበፅሕን ሕጂ ንደቃይቕ ብምቁራፅ ላይክ ግበር። እዚ ፍልጠት እዚ ንኻልኦት ኣሕዋትናን ፈተውትናን ካብ ናይ መታለልቲ ሰባት መጻወርያ ንኽድሕኑ ክሕግዝ ስለ ዝኽእል ብዋትስኣፕ ብፌስቡክ ወይ በቴሌግራም ጌርካ ነቶም ብጣዕሚ እትፈትዎም ሰባት ሸር ምግባር ኣይትርስዕ። ንቐጻሊ ከምዚኦም ዝበሉ ናይ ህይወት ብልሓት ጥዕና ኣእምሮ ስነ ኣእምሮን ፍልጠትን ዝምህሩ ቪድዮታት ብቕልጡፍ ንኽበፅሑኻ ነዚ ቻናል ሳብስክራይብ ጌርካ ወይ ድማ ኣባል ስድራ ቤት ብምዃን ነታ ናይ ደወል ምልክት ጠውቃ። ንስኻ ሰብስክራይብ ክትገብር ከለኻ ንዓይ ዝያዳ ጽቡቕ ትሕዝቶታት ሒዘ ንኽመጽእ ዓብዪ ሓይልን ሞራልን እዩ ዝኾነኒ። ቅድሚ ምፍላይና ግን ሓደ ነገር ክነግረካ ኣብዚ ቻናል እዚ ቀጻሊ ብዛዕባ ኣተሓሳስባና ክንቀይርን ካብ ዝኾነ ዓይነት ስነ ኣእምሮዊ ጽልዋታት ነፃ ክንከውንን ዝሕግዙ ብሉፃት ትሕዝቶታት ንምድላው ቀጻሊ ክሰርሕ እየ። ስለዚ ካልኦት ኣብ ቻናልና ዘለዉ ፍሉያት ቪድዮታት ንምርኣይ ሕጂ ኣብ ስክሪን ዝመፁልካ ዘለዉ ናይ ቀደም ቪድዮታት ሓደ ብምምራፅ ክትዕዘቦም ብትሕትና ይዕድመካ። ንሳቶም እውን ፍልጠትካ ብዕፅፊ ክውስኹልካ እዮም። ኣእምሮኻ ካብ ዝኾነ ጸሊም ጽልዋ ሓሉን ነብስኻን ክብረትካን ኣኽብር። ንመንነቱ ዘይፈልጥ ሰብ ድማ ንኣእምሮኻ ክጻወተሉ ፍጹም ዕድል ኣይትሃብ። ክሳብ በቲ ዝቕጽል ሓድሽ መሃር ቪድዮ ንራኸብ። ሰላም።